እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሕጂ መንእሰይን ሂወቱን ዝብል መደብ ሒዝና ቐሪብና ኣሎና። ኣምችኡን ኣብ ዘይምችኡን ቦታ ኮይንኩም ንመደብና ንምክትታል ባህረርታ ትፀባበየና ዘለኹም ሰማዕትና ሰላምታና ካብዚ ካብ እስቱድዮና ይብፃሕኩም እናበልና ናብዚ ናይ ሎሚ ርቡዕ መደብና እውን ብሓጐስ ንዕድመኩም። ፈለማ ኣገልጋሊ ማርዶካይ ኣይንሕለልን ተስፋውን ኣይንቖርፅን ዝብል መልእኽቲ ሒዙ ኣብ መስመር ኣሎ። መጀመርታ ግን ሓውና ብሩኽ ኢኻ ንዘለኣለም እናበለ ክዝምረልና እዩ። ሰማይ ኩላ ምድሪ እክበካ ኣለኹ ኽብሪ ተዓጠነልካ ምልኾይ ባኺሉካ ትሽትቱ ትሽትቱ ላ ሰማይ ኩላ ምድሪ እክበካ ኣለኹ ኽብሪ ተዓጠነልካ ምልኾይ ባኺሉካ ትሽትቱ ትሽትቱ አምላኸይ ኢኻናዓይ ንጉሴ ወይታየ ንዘላለም መሪፀካይ አምላኸይ ኢኻናዓይ መድሕነ ወይታየ ንዘላለም ኣነናትካይ ንዘላለም ኣነናትካይ ንዘላለም ንዘላለም ኣነናትካይ ንዘላለም ኣነናትካይ ነፍሰይ ምእንቲ ክዝምረልካ ከተመስግነካ ብኽያተይ ናብሰሓ ብእልልታ ለዊትካ ንኸላይ ፈቲሕካ ደስተኻዕቲካኒ ልበይ ፍሳሎ ይሕጎስ ባህለኒ ልበይ ፍሳሎ ይሕጎስ ባህለኒ ነፍሰይ ምእንቲ ክዝምረልካ ከተመስግነካ ብኽያተይ ናብሰሓ ብእልልታ ለዊትካ ንኸላይ ፈቲሕካ ደስተኻዕቲካኒ ልበይ ፍሳሎ ይሕጎስ ባህለኒ ኢኻ ንዘለኣለም ዝመስለካ ሓደ የለ ሕያዋይ ኢኻ ዘለኣለም ከማኻ ዝድንግጽ የለ ኣብ ቅድሚኻ ኣኽቢርካኒ ብጸጋኻ ትኸበኒ ንኽብርኻ ክዝምር ባሂሉኒ ክዕልል ክቡራት ተኸታተልትና ሰላምታይ ብክርስቶስ ይብጻሕኩም። ብምቕጻል ኣይንሕለልን ተስፋውን ኣይንቐብፅን ኢና ዝብል ትምህርቲ ሒዘርኩም ቀሪበ ኣለኹ። ተኸታተሉኒ። ከም ባሮትን ኣገልገልትን ኣምላኽ ህይወትና ብምሉኡ ብብዙሕ መገዲ ጥቕጥታት ዝበዝሖ ክስን ናይ ሓሶት ጠቐነን ዕረ ስደትን መከራን ካልእ እውን እንትኾነ ክበጽሐና ይከኣል እዩ። ይኹን እምበር ኣብ ከምዚ ዝበለ ኩነታት ኩሉ ህይወትና ኣገልግሎትናን ከመይ ክኸውን ከም ዘለዎ ሃዋርያ ጳውሎስ ከም ናይ ኣምላኽ ባርያ ብንጹር ኣስፊሩልና ኣሎ። ነዚ ካብ ካልኣይ ቆሮንጦስ 4 ምዕራፍ ክንምሃሮ ክንፍትን ኢና። ኣብ ካልኣይ ቆሮንጦስ 4:1 ክሳብ 2 እንተተመልከትና ከምዚ ይብለና፣ ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ እናገለጽናሉ ነፍስና ንዕቁብ እምበር ብተንኮል ከይተመላለስና ንቓል ኣምላኽ እውን ሓሳዊ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣሎና። ስለዚ ምሕረት ከም ዝወረደና እዛ ኣገልግሎት እዚኣ ካብ እትልወና ኣይንሕልልን ኢና። ኣብ ቅድሚ ኣምላኽ ነፍስና ንዕቁብ ኣሎና። ብቕዓትና፣ ቅንዕናና፣ ኣገልግሎትና ኩሉ ነፍስና ንኣምላኽ ካብ ምምዕቃምና ዝተላዕለ ካብ ናቱ ረድኤትን ደገፍን እዩ። ብዘይ ናቱ ረድኤትን ደገፍን ክንገብሮ ንኽእል ነገር የልቦን። ብሳለኡ
ብናቱ ጸጋ ብናቱ ብቕዓት ግና ነዞም ስዕቡ ክንገብር ንኽእል ኢና ኢሉ ነቲ ናይ ነውሪ ሕቡእ ነገር ሓዲግናዮ ኢና ንኣምላኽ ምእንቲ ከነገልግሎ ብሓይሊ መንፈስ ቅዱስን ብረድኤቱን ነቲ ቀደም ተሓቢእና ንገብሮ ዝነበርና ብተንኮል ንገብሮ ዝነበርና ንኩሉ ነውሪ ሓዲግና ንክንመላለስ ብቕዓት ዓዲሉና እዩ ኣብ ቅድሚ ኣምላኽ ንሕልና ኩሉ ሰብ ነቲ ሓቂ ምእንቲ ክንገልፃ ብተንኮል ኣይንመላለስን ኢና እዚ ማለት ነቲ ኣብ ቅድሚ ኣምላኽን ሰብን ብቕንዕናን ብሓቅን ክንመላለስ ምእንቲ ነቲ ተንኮል ናይ ቀደም ኣብ ዓለም እንከሎና ዝነበረና ኩሉ ሓዲግናዮ ኢና ብተንኮል ብዘይምምልላስና ከዓ ነታ ሓቂ ኣብ ሕልና ደቂ ሰባት ክንገልፃን ከነምርሓን በቂዕና ኢና ይብለና ከም ናይ ሓቂ ኣገልገልቲ ኣካይዳና ኩሉ ካብ ተንኮል ዝረሓቀ ክኸውን ኣለዎ ንቓል ኣምላኽ ሓሳዊ ኣይንገብሮን ኢና ይብል እዚ ማለት እቲ ንመላለሶ ሂወት ልክዕ ከም እቲ ቃል ኣምላኽ ዝብለና ብንፁርን ቆልዑ ብዝኾነ መገድን ብውሽጥናን ደገናን ሓደ ብምዃን ቃልናን ሂወትናን ሓደ ብምዃን ነቲ ያው ቃል ኣምላኽ ብምኽባር ሓቂ ምዃኑ ኣረጋጊፅናዮ ኢና ስለዚ ኩሉ ነገራትና ከም እቲ ቃል ኣምላኽ ዝብለና ኮይንና ተረኺብና ይብለና ምሕረት ብምርካብና እዛ ኣገልግሎት እዚኣ ረኸብና ይብለና ብርኻት ኣገልግሎትና ህላውነትና ኩነታትናን ካብ ምሕረት ኣምላኽ ዝተበገስ እዩ ሳላ ምሕረት ኣምላኽ ሳላ ደገፉን ፀጉኡን ንሓጢኣትና የቕረየ ብምባሉ ነዚ ኣገልግሎት እዚ በቂዕና ኣለና ይብለና ክቡራት ኣሕዋት ብቕዓትና ኣገልግልቲ ምዃንና ተረኺቡ ዘሎ ሳላ እቲ ዝፈሰሰ ደም ክርስቶስን ሳላ ምሕረቱን እዩ ዘመክሕ ነገር እንተሎና ምሕረቱ እዩ ንሱ ይቕረየ ባህልን መሓርን ብምዃኑ ሕጁን ብኡ ንተኣመን ምሕረት ከም ዝወረደና ኣይንሕለልን ኢና ኢሉ እዚ ማለት ብኩሉ ኩነታት ብስደት ብመከራ ብፀቕጥን ብዓቕሊ ፅበትን ብወራሓሶትን ብክሲ ሰብ ሓቂ ክነስና ከም መስሓቲ ወዘተ እንተ ሓለፍና እኳ ብሳላ ምሕረቱን ደገፉን ብረድኤቱን ሓልየቱን ኩሉ ኣብ ኩሉ ኩነታት ዋላ ኣብ ኣሸጋሪ ሰዓት ኣይንሕለልን ኢና ንድሕሪት ኣይንምለስን ኢና ኣእዳውና ኣይንህብን ኢና ዕዮናን ኣገልግሎታን ኣይነቋርፅ ኢና ማለት እዩ ትሎሙን ኣና ደው ከብል ዝኽእል ክንሕለል ክገብረና ዝኽእል ሓይሊ የልቦን ምክንያቱ ኣገልግሎትና ኩሉ ኣብ እቲ ክርስቶስ ዘመዝገቦ ዓወትን ስዕረትን ስለ ዝተሰረተ ክብሪ ንኣምላኽ ይኹን ስለቲ ፅንዓት ዝህበና ምሕረትን ፀጋን ኣምላኽ ስለቲ ምእንቲ ከይንሕለል ኣብ ኩሉ ኩነታትና ኣብ ኩሉ ፈተናታትና ኣብ ኩሉ ሽግርናን መከራናን ንበይንና ዘይሓድገና እግዚኣብሄር ኣምላኽ ክብሪ ይኹኖ ስለዚ ብሳልኡ ኣይንሕለልን ኢና ደጊምና ኣይንሕለልን ኢና ሃዋርያ ጳውሎስ ብከምዚ ዝበለ ኣካይዳ ምጉዓዝ ምስ ጀመረ ቀፂሉ ዝምህረና ንመልከት ግና ኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን እዚ መዝገብ እዚ ኣብ ኣቕሓ መሬት እዩ ዘሎና ይብል ካልኣይ ቆሮንጦስ 4:7 ብሩኻት እዚ ሃዋርያ ጳውሎስ ዝዛረበሉ ዝፀንሐ ሓይሊ ማለት ኣብ ልብና ዝበርህ ንፀልማትና ዘርሕቕ ሕልናና ዘፅሪ ንህወትና ዘድሕን ብምሕረት ኣምላኽ ዝረኸብናዩ ኣገልግሎት ወዘተ ማእለያ ዘይብሉ እዩ እዚ ማእለያ ዘይብሉ ሓይሊ ከዓ ካብ ኣምላኽ እምበር ካባና ኣይኮነን እዚ ከምዚ ዝበለ ማእለያ ዘይብሉ ሓይሊ ኣባና ኣብ ኣቕሓ መሬት ከም መዝገብ ኮይኑ ተቐሚጡ ኣሎ እዚ ዝገብረሉ ምክንያት ኣብ ኣምላኽ ምእንቲ ክንውከል ንሱ ምእንቲ ዕብቱ ብኣና ክገልፅ እዩ ስለዚ ስብከትና ክርስቶስ እንተ ደኣ ዝኸውን ኮይኑ ኣምላኽ ማእለያ ዘይብሉ ሓይሊ ኣባና ክገብሮ እዩ ብሩኻት ንእግዚኣብሄር ኣምላኽና ከም ጎይታ ንኽንሰብኮ ናትና ሓዲግና ናቱ ጥራይ ንኽንገብርን ከምቲ ንሱ ዝደልዮ ክንገብር ርእስና ምስ ንውፊ ማእለያ ዘይብሉ ሓይሊ ኣባና ይሓድር ኣብ እታ ድኽምቲ ህወትና ይሓድር ድኻምና ዘይዓግቶ ፍጥረትና ዘይድርቶ ኮይኑ ንኽርከብ ጎይታ ይህበና ክቡራት ሰማዕቲ እዚ ሓይሊ እዚ ካባና ዘይኮነ ካብ ኣምላኽና እዩ እሞ ኣባና ደኣ ኣብ ድኻምና ከምዚ ክገብር ዝፈትዮ ኣምላኽ ብሩኽ ይኹን ብሓቂ እዚ ማእለያ ዘይብሉ ሓይሊ ኣምላኽ
كما هواريا بالوس ناتنا مخانو انتدا فليتنا نوشتنا مليئو مهلاو انتدا تردينا نخلو نحلفو زبالي نخبري أملاخ نمقام كرد أنا مخانو نستوعل بخلو وغن نتسكت كناخي عايز أبنا نقوري تفعنا كناخي تسفاين قبطن إنا نسقوب دربيات كنا أيكونا يدفعنا كناخي عين تفعن إنا قال أي قرنطس 4-8 تكساب تجعطي نزنزن بمنا ين حادة بحادة كندسسن كنفتن إنا ويتاون بقالو كبارخنا أريد بقالوز كمتي كريستوس زحلفو كل مكران فتنان أسرو كمز سعبو قناخي بعوت كمز زازمو كزارب كلو كمز يبل بخلو وغن نتسقات بيما نتسقام بتقدميت بدحريت بلعلن بتحتن بخلو وغن نتسقات إزي قدني يخون مبر أي تسبرنا نيبلنا إزي مالت انت تتسقطنا أكوا انت تقرقرنا أكوا أي تسبرنا نيب عقلي أين تصببنينا أب كلو جنكتنا فتنانا وشتنا خين ربش عقلنا كي تصببنا زقبرنا إزي أوشتنا زلو حيلي أملاخ إيومو كبرينا أملاخ يغن كمزي كخوون نكلو نقبرو يتفعنا إلو مالت نحزو نجبطو يتفعنا أنفتنا نبي كان مأزنو يخبدنا مقدنا خطفعنا انتاي كم نبلن انتاي كم نقبرني طفعنا كناخ تسفى اي نقبطن هنا اب كبيد فتنا نقبرو اب زطفعنا كنتات تسفانا اي تسنقبني هنا نخقطل ندحريت زي كنس نقنميت كندف امنتي كي تحللنا تسفى كي قرطنا كن كيد زقبرنا اتي اب لبنا زتحات ممعليا زي بلو حيل املاخ ايو بزبطحنا كله نقبرو أبز طفعنا حمد قنا تسفى كمزي نقبط غيرو دقيفو أقل قلوتنا نخن كتصل قبرنا أملاخي نسقوك نسدد ببزح فتنان مكران بإمنتنا مخنيات نحلف نبرتنا قبت انكلو قويتا أي حد قلنا أكواد آكم تيك ألو زبلو دربيات أي كنا منالبات عالم كتسقونا انكلا اكزي أبهير كمزي ارنبنا كمزي دربينا فلوتيو سلازي بزحات كنسقوك سدات كبتحنا استفال علي شقرن مكران بخلو كرنعات كوردنا انكلو قويتا قنا بيننا سلازي حد قنا مسانا قينو كمزي حقفنا كمزي دربينا نفلات يدفعنا قنا خي اين طفئننا بروخات ببزح مقدي كام مسمر كموت كلو نقر كندفع يكاليو منالبات بولكي يخون بحبار كمزي زبالي حيلي درعو زمت كدف أنا زكالس شفرات علما تقاري تسو عفلتني قناقي كاب اتي زحبكس كاب زي تف زرئي بمخانا كدف أنا ايك إعلان ايو اتي زمت فتنان مكران لعلي عقمنا سلزي كوني بقومت أنك أملاخ مسانا بمخانا بتراس نخدف أنا زي حسابن زي كألن ايمو بزي كنت تبابعن كنت سننا عن يبعنا حواري أبالوس كاب زبالون ملكت هيوات يسوس أبسغانا مئنتي ختق حادون كل ساع موت يسوس أبسغانا نتصور ألونا إلو قال أي قرنطس 4-10 إزي خبلنا انكلو أما كرؤوم أبسغايوم أب كل فتناتاتم عسر كريستوس حيزوم نخق عزو هيوات يسوس كريستوس أب هيواتوم كتق حادن كتسألن نمقبار كل معالتي موت كريستوس يتصورو من بارم إيو زحبرنا كينو أزي مالات كينو فتنان مكران إن رئيو مقهاد هيوات يسوس كريستوس أبسغانان أقل غلطنانيو إتي أب كريستوس زنبري هيوات بأنا كرئن كن حالفون إنتي ألت موت يسوس كريستوس نموت عارف قادنياتات كوينا نخركب قويتا يحقزنا نكريستوسكم قويتا بمرأي نسبكون بزعبا قزاء رأسنا زين سبخ انت دعاقوينا بحقي زين حلل تسفى زين قرز زين تف زين تقبنان زين دربن كوننا إنا نبر حالفا خلو غاء اتي زبت حنا زبلو خلو هيوات كريستوس أبانا نخقلت حداز نخخون نقزاء رأسنا أملاق نوفينا كنقعز بز خلو زين حلل تسفى زين قبطن إنا نخون ويتا عزيزو يبارك بيامان بتقا تخبيب بخرا
ودايت تلمت سرت حادي نسمايات جندي حكا دبغن زبلكا اتشادا يكزابي خير تايا لو زك ملكا اتسيابي خير حيال حيال املاقيقا املاقيقا اتسيابي خير فلوي فلوي املاقيقا املاقيقا املاقيق املاقا حبكتوس كرني اشونك سيل سجد الكا بزلو زمني قسمك مساقل ردم سلامنا يخم زلخم نفكركم سمعتنا أسعبون باستر إساياس إياسو زحالف سومن زجمرو مراحن التسبر ويد ما تعث لبن كمي كمز مسر كبره أما سمر الله سلام أملاخنا أخاتكم يخون تغتات التريري سلامنا كمي تخون لكم هاوخون قصا محبر إساياس إياسي إيه نلوم ما أنت دم حبيرنا هبقال أملاخ كن رئينا ما بقسي تقصنا كان مزمور داويت ثلاثان أربعة تقصي عصرتو شمون تزلو حدقال كنب بيمو بتحريقو نعتزق تقل نايت مرتنا قزيحن كايدينا نقزي أبهير نتوم سبر لبزلوهم كأربا أوميو نتوم قد منفس زلوهم دم يدحنوم يبل لما أنتم بقار حبيرنا هن رئو مدي بيزلوهو مرحن زت صبر لبن زبل حدا لبخا مسبر كابتنا هيوت يسوس كريستوس تصاوعت تردا يسوس كريستوس كتصوعك خلو بمجمرتا لبخا سير كاب كرميو نخت قرب كاو دما ني يسوس كريستوس هيوت كا مسيلكا نخالوت دما ناب يسوس كريستوس ممسال كتوسد بخال عينت بدما لبخا مسبر مسغزا راس خاز غبر وغ ويكا غدلي سلاز كل غزي كريستيان اب غدلي ويكا اوغ كمزلو تردو اكلالو ازي اننت زبل حساب مصحاب قدوس مسغا اتحايزو كزارب كلو ويك گلص خلو اينا انري اتي بفلاي اب غلاطيا كلتا اسرا ان رخبو اتفرا منفس غنا فقر حغوس عرقي لوحات حياونت يلو مسبله اتفرس غا دما ازي يلو بزعبا اوو زلو اننت كگلص كلو اينا انري ازي اننت ازي كاب هيوتنا كسبرن كرحقن كل گيزي كن لما مدز گبعنا سلازي كل گيزينا انواغو سلامنتا اند حد عينا በቃ እቲ አንነት ዘላ አዕለልና ነገር ስጋና ምሳና ስለዘለ ምሳና ስጋና ምሳና ስለዘለ ኩል ጊዜ አውግኢና ዘለና ኩል ጊዜ አብገድሊና ዘለና ማለት አንነት ገዛ ርስኻ ዘጽድቅን ወይውን ናይ ርስኻ በደል መህባን ዘጋጥም ነገር አውሽት ቤተ ክርስቲያን ዘለው ይህዋት ዘይምቅባል ህብረት ዘይምግባር ከመሆን አንነት ናይ እግዚአብሔር ተቃዋምን ናትና ስራ ሐቀኛ ከም ዝኾነ ከረጋግጸልና ዝፍትን ህርድግ ዝብል ሓደ አሸጋር ዝኾነ ነገር አንነት ዘለወሰት ናተይ ቤተ ክርስቲያን ናተይ ዕቤት ናተይ ባህሊ ናተይ ስነ መለኮት ሐሳብ ካብ ኩሉ ይበልጽ ኢሉ ያምን አንነት ናይ መሪሕነት ስፍራ ንናይ ግል ጥቅሙ ይዛሐስብ ንገዛ ርሱ ጻድቅ ጌሩ ንኻልኦት ግን ብሓጢአት ኣናኣኢሱ ይርኢ ወይ ከዓ ብሓጢአቶም ይኹንን ስለዚ እዚ አንነት እዚ ኩሉ ግዜ ክንጋደሎን ኩሉ ግዜ ድማ ክንዋግኦን ይግባአና አንነት ኣብ ህይወትካ ንድሕዳኣ ዓብሊሉ كتقرر ما يتقلني خا كاب سحتات كتملسونا يتقلني خا ناي قزا رسخا مسل كتخبري خا تقادل ناي كالوت قنا يتخبرني خا ازا عينات عننات كسبر كمزلوو قويتا يسوس تزاري بولو عننات كموت عالوو مسكال كامشك كامزبل حساب عبزي معرف تشعاتة نرخبو حسابي مسكال كانتاي مقبار مشكا نخلوهم كعدة دحري كسعب زدالي نفسي يقبط مسكالو أبسأت صباح يالعلم وانتاي قبراني يسعبني سلازي ازي ناي لب مسبارزي أبسأت صباح تقبرو نقري مسكال كا تشكيمكا نعان النت كامومات انبي مبال نتخقز أكاز متس بجاكا قوي تخال اقزا ايه بالليني لكا انبي ناي مبال حيلي متراي مالاتيو كابقو قوي زخوانا أمالخا خطا بمملاسن كامون سلخالوت أمالخا خطا كام منكاف منشاو مملاسيو ንጎይታ ክትማርኽ ይግባእካ እዚ ነገር እዚ ኩሉ ግዜ መስቀልካ ኸተልዕልን ነፍስኻ ድማ ክትቀብፅን ዘድልየካ ማለት እዩ ጎይታ ብምልኣት ኣባኻ ክኸውን እንተደሊኻ ኣንነትካ ሙሉእ ብምሉእ ክስበር ይግባእ እዩ ብዙሓት ሰባት ኣብ መድረኽ ስለ ዘገልገሉ ብዙሓት ሰባት ዕድል ስለ ዝረኸቡ ጽቡቕ ዘለዉ ክመስሎም ይኽእል እዩ ኣንነትም ዘይተሰብረ ግን ብዙሓት ክህልዉ ይኽእሉ እዮም ናይ ኣንነት መግለፂ ክንፈልጥን ንዕኡ እውን ሓጢአት ኢልና ሓጢአት እዩ እዚ ኢልና ك
ክንሓድጎ ኩሉ ግዜ ዝተዳለናን ፍቓደኛታትን ክንከውን ጎይታ ይደለየና። ስለዚ ብኣርካም መራሕቲ ኩሉ ግዜ ክንሓስቦ ዘለና ኣብ ህይወትና ዘሎ ኣነ ዝብል ነገር እንድሕዳኣልዩ ክንፍትሾ ይግባኣና እዩ። ኣብ ህይወትና ሓደ ነገር እንድሕዳኣ መፅዩ መፍትሒ ንምድላይ ቅድሚ ምኻድና ኣብ ውሽጥና ዘሎ ሽግር ሓጢኣት ከነለልዩ ይግባኣና እዩ። ከተለልዮን ክትፈልዮን ብዘይ ምኽኣልካ ፈውስ መፍትሒ ናባኻ ኣይመፅን እዩ። የሱስ ንሓጢኣትካ ዘገርም ፈውስ ክህበካ እምበር ንናእሽቱ ሽግራትካ ጥራይ ክፈትሕ ኣይመፀን። መንፈሳዊ ምንቓሕ ካብ ዝተሰብረ ልብን ህይወትን እምበር ብዘይረአን ዘይጭበጥን ኩነታት ወይ እውን ብቓል ጥራይ ምብዛሕ ኣይመፅን እዩ። ስለዚ ኣብ ህይወትካ መንፈሳዊ ምንቓሕ ክመፅእ እንድሕር ዳኣ ኮይኑ እውን ኩሉ ግዜ ክትጋደሎ ዘለካ፣ ኩሉ ግዜ ከተሸንፎ ዘለካ ኣንነት ዝበሃል ነገር ኣሎ እሞ ኩሉ ግዜ ንዕኡ ከነሸንፍ ጎይታ ንኩላትና ይሓግዘና። ኣብ መፅሓፍ ቅዱስና እግዚኣብሔር ዝተጠቀመሎም መራሕቲ ኣብ ገለ ግዜ ኣብ መንጎ ኣንነትን ኣብ መንጎ ንእግዚኣብሔር ምግዛእን ዝብል ሓሳባት ተቐርቂሮም ዝተቓለሱ ብዙሓት እዮም። ነገር ግን ምስ እግዚኣብሔር ተቓሊሶም ድማ ዘሸነፉ ከዓ ብዙሓት እዮም። ያዕቆብ እንድሕር ዳኣ ርኢናዮ ምስ መልኣኽ ተቓሊስካ ወይ ከዓ ምስ ኣምላኽ ተቓሊስካ ኢኻ እሞ ስዒርካ ኢኻ ሽምካ ድማ ካብ ድሕሪ ያዕቆብ ዘይኮነስ እንታይ ደኣ እስራኤል ክበሃል ኢሉ ሽሙ ኣብ ዝተለወጠሉ እዋን እዚኣ እታ ወሳኒት ናይ ህይወቱ ግዜ እያ። ጴጥሮስ እውን ድሕሪ ዳኣ ርኢናዮ ድሕርትን ኢየሱስ ክርስቶስ ኣይፈልጦን የልዩ ምኽሓዱ እሞ ከዓ ከይዱ ንስሓ ምእታው ኣንነቱ ሴሩ ልቡ ሴሩ ኣብ ቅድሚ እግዚኣብሔር ምቕራቡ እዚኣ እታ ውሳኒት ናይ ህይወቱ ነገር እያ ማለት እዩ። ስለዚ ቅዱሳን ኣሕዋተይ መዓልታዊ ገድሊ ከም ዝኾነ ውግእ ከም ዝኾነ ተረዲኡና መዓልታዊ ነዚ ነገር እዚ ክንቃለሶ ጎይታ ንኩላትና ይደግፈና። በዚ መገዲ እዚና ከዓ ነቲ ናይ ልቢ ምስባር ምልምማድ እንለማመዶ። ሳልሳይ ሓሳባት ድማ ልብኻ ምስባር ናይ መዓልታዊ ተግባር ናይ ሓንሳእ ጥራይ ጉዳይ ኣይኮነን፣ ናይ መዓልታዊ ብፍላይ ኣብ ምዕራፍ ሉቃስ ተሻዓይ ምዕራፍ ደጋጊመ ዘንብቦ ዘለኹ እዩ። ንኩሎም ከዓ ደድሕሪ ይስዕበን ዝደሊ ነፍሲ ይቕበፅ መስቀሉ ኣብ ፀፅባሕ ዝብል ሓሳብ ኣሎ። ኣብ ፀፅባሕ ኩሉ ግዜ እዚ ነገር እዚ ዝግበር መዓሲ እንድሕር ድኣልና በቃ መዓልታዊ ናይ መዓልታዊ ተግባርካ ክኸውን ይግበ እዩ። ናይ መዓልታዊ ተግባርካ ተዘይጌርካዮ ልቢ ምስባር ኣይትለማመድን ኢኻ። ስለዚ ልብኻ ምስባር ናይ መዓልታዊ ተግባር ምዃኑ ፈሊጥካ መዓልታዊ ነዚ ነገር እዚ ክትገብሮ ክትጋደል ኣለካ። ኣንነትካ ክመውዝ ይጅምር ህይወትካ ንጎይታ ካብ ዘገዛእካላ ቅፅበት እዩ። ነገር ግን ኣብ ውሽጢ ህይወትካ ክሳብ ሕጂ ዘይተሰብሩ ክፍልታት ክህልውካ ይኽእሉ እዮም። እቲ ምኽንያት ድማ ናይ ልቢ ጉዳይ ናይ መዓልታዊ ተግባር ስለ ዝኾነ እዩ። መዓልታዊ ስጉምቲ ዘይትወስድ እንተኮንካ ገለ ክፋል ህይወትካ ዝተገዝአ ይኮነን ንጎይታ። በብ መዓልቱ ንኣንነትካ ዝፈታተን ብዙሕ ነገር ክመፀካ ይኽእል እዩ። ነገር ግን መዓልታዊ ብዝመፀካ ቁፅሪ ድማ ንዕኡ ምቕታል፣ ብዝመፀካ ቁፅሪ ድማ ንዕኡ እናቐተልካ ርእስኻ እናቐተልካ ልብኻ ብቅድሚ ኣምላኽ እናሰበርካ ክትከይድ ግን ጎይታ ይደልየካ። እግዚኣብሔር ንናትካ ኣንነት ንምስባር ካልኦት ሰባት ይጥቀመሎ። ነዚ ትህቦ ምላሽ ልብኻ ብምስባር ጉዕዞኻ ንምቕፃል ምድላይካ እዩ። ምክልኻል፣ ቁጥዐ፣ ናይ ስምዒት መጉዳእቲ፣ ባዶነትን ብኻልእ ምምኽንያት ፈጢርካ ካብቲ ነገርቲ ምውፃእ ምድላይን እዚ ነገር እዚ ኣብ ህይወትካ እንድሕዳኣ ትገብር ኣለኻ ኮንካ ልብኻ ምስባር ክትለማመዶ ይትኽእልን ኢኻ። ልብኻ ምስባር ናብ መዓልታዊ ተግባርካ ስለ ዝኾነ ነዚ ነገራት እዚ ዝመፀካ እትህቦ ምላሽ ኣዝኻ ክትጥንቀቐሉ ይግባኣካ እዩ። እዚ ጥልቂ ዝኾነ ንገዛእ ርእስኻ ናይ ሙማት ህይወት ናይ መዓልታዊ ምርጫ እዩ። ሓደ ሓደ ሰባት መሰልካ ክገፉኻ ከለው ክትቁጣዓን ከተማርርን ከም ዘለካ ብቐሊሉ ተኣምን ክትከውን ትኽእል ኢኻ። ነገር ግን ከምኡ ኣይኮነን። እግዚኣብሔር ንኻልኦት ሰባት ኣብ ልዕሊኻ ብዝገበርዎ ነገር ንዓኻ ተሓታቲ ኣይገብረካን እዩ። ነገር ግን ብዛዕባ እቲ ጉዳይ ነቲ ሰብ ዝሃብካዮ ምላሽ ይሓተካ እዩ። ሰባት ጸላእትኻ ከም ዝኾኑ ካብ ምሕሳብ ምርኣይ ንላዕሊ እግዚኣብሔር ብዝተሰብረ ልቢ ክትመላለስ ዝተጠቕመሎም መልእኽተኛታት ምሕሳብ የድልየካ። ልብና ምስባር ናይ መዓልታዊ ተግባር ክንገብሮ ጎይታ ንኹላትና ይሓግዘና። ክቡራት ሰማዕቲ ናይ ልቢ ምስባር ምልምማድ ብኸመይ ዝመፅእ እንድሕርዳ ኢልና ሓደ ንርእስኻ ምሟት ከም ዝሓተካ ፈሊጥካ ኩሉ ግዜ ርእስኻ ክትቀትል ፍቓደኛ ምዃን እዩ። ካልኣይ ድማ ውግእ ወይ ከዓ ገድሊ ምዃኑ ፈሊጥካ ነዚ እውን ክትጋደሎን ክትቃለሶን ከም ዘለካ እዩ። ሳልሳይ ድማ ናይ መዓልታዊ ተግባርካ ክትወስዶ እዩ። ስለዚ እዚ ነገራት ዘብ ህይወትካ እንድሕዳ ኣሎ ኮይኑ ናይ ልቢ ምስባር ምልምማድ ኣብ ህይወትካ ክመፅእ እናተለማመድካ ብዝተሰብረ ልቢ ድማ ናብ ኣምላኽ ክትቀርብን ክትመፅእን ኣምላኽ ድማ ናባኻ ክቐርብ ስርሑ ድማ ምሳኻ ኮይኑ ክሰርሕ ስለ ዝደሊ በዚ ነገራት እዚ ክንገብር ጎይታ ንኩላትና ይደግፈና። ብሳልሳይ ነጥቢ እንሪኦ ናይ ልቢ ምስባር ውፅኢት እንታይ እዩ? ታይና ንረክብ? ልብና ምስባር ጎይታ የሱስ ኣብ ህይወትና ከም ፍቓዱ ክሰርሕ ይገብሮ እዩ። ርእስኻ ብዝሃብካ ቁፅሪ
እግዚ አብሔር አብ ህይወትካ ፍቃዱ ክሰርሕ ይገብረ ልብኻ ብዘይ ተሰብረ ኣንነት ብዝተመልኦ ህይወት ግን እግዚ አብሔር አብ ህይወትካ ክሰርሕ ኣይክእልኒ ኣንነት እንተ ተሰይሩ መንፈስ ቅዱስ ብኣና ምስራሕ ይጥዕሞ ብኣና ምዕያይ ይጥዕሞ የሱስ ኣብ ምድራዊ ህይወቱ ኾነ ብሞቱ ብኸመይ ልቢ ከም ዝሰብር ኣርእና እዩ የሱስ ብዙሕ ከበድቲ ነገራት ገጢምዎ እዩ ነገር ግን በቲ ዝገጥሞ ዝነበረ ነገራት ግን ኩሉ ግዜ ኣብ ቅድሚ ኣቦኡ ከም ዘሎ ግን ይሓስብ ነይሩ ኣየማረረን ሕማቅ ቃላትን ካብ ኣፉ ኣየውፀን ነቶም ከምኡ ዓይነት ዝገብርዎ ዝብድልዎ ዝነበሩ ሰባት እውን ኣይጸልኦምን ሰባት ብጌጋ ዝኾነ መገዲ ይርድእዎ ነይሮም እዮም ዝዛረቦም ዝነበረ እውን ብጌጋ መገዲ ይትርጉምዎ ነይሮም እዮም ነገር ግን ርእሱ ንምክልኻል ኣይፈተነን የሱስ ህይወቱ ንኣቦኡ ፍቓድ ኣግዚኡ ስለ ዝነበረ ኣብ ገግዜኡ ሓይሊ ይረክብ ነይሩ እዩ ክብርን ኣምላኽና እዩ ስለዚ እምበኣር ልብና ምስባር ጎይታ የሱስ ኣብ ህይወትና ከም ፍቓዱ ክሰርሕ ይገብሮ እዩ ናይ ልብና ምስባር ውፅኢት ኣብ ህይወትካ ብጣዕሚ ብዙሕ እዩ ናይ ልብና ምስባር ውፅኢት ኣብ ህይወትካ ብጣዕሚ ብዙሕ እዩ ናይ የሱስ ክርስቶስ ናይ መስቀል ስራሕ ንኣንነት ምማት ብግልፂ የረዳኣና የሱስ ነዚ ክትሓስብን ከተሰላስልን ንዕኡ ክትመስል ፀዊዕካ ኣሎ ንሱ ስለኻ ልቡ ከም ዝተሰብረ ልብኻ ንዕኡ ክትሰብር ይፅዋዓካ ኣሎ ኣብ ቀዳማይ ነገስት መበል 21 ምዕራፍ ካብ ጥቕሲ 27 ክሳብ ጥቕሲ 29 ዘሎ ከም ዝብል ቃል ንረክብ ኮነ ድማ ኣከኣብ እዚ ዘረባ ዝምስ ሰምዐ ክዳውንቲ ቀደደ ስጋኡ ማቕ ከዲኑ ጾመ ኣብ ማቕ ድማ ደቀሰ ቀስ ኢሉ እውን ይኸይድ ነበረ ሽዑ ቃል እግዚኣብሔር ናብ ኤልያስ ትስቢታዊ መጺኡ በሎ ኣከኣብ ኣብ ቅድመይ ርእሱ ከም ዘተሓተስ ርኢኻ ዶ ኣብ ቅድመይ ርእሱ ስለ ዘተሓተ ነቲ ክፉእ ብዘመኑ ኣየምፅኦን ነቲ ክፉእስ ብዘመን ወዱ ኣብ ልዕሊ ቤቱ ከምፆ እየ ዝብል ቃል ንረክብ ኣብዚ እምበኣር ኩላትና ከም እንፈልጦ ኣከኣብ ብሰበይቱ ምኽንያት ኣዝዩ ልቡ ከም ዝተረረ ብሰበይቱ ምኽንያት ንእግዚኣብሔር ዘየሕጉስ ተግባር ከም ዝገበረ ነገር ግን ቃል እግዚኣብሔር ምስ መፆ ኣብ ቅድሚ እግዚኣብሔር ልቡ ከትሕት ከሎ ኢና እግዚኣብሔር ባዕሉ ዩ ከዓ ዝምስክረሉ ዘሎ እግዚኣብሔር ክዛረብ ከሎ ኣብ ጥቕሲ 29 ኣከኣብ ኣብ ቅድመይ ርእሱ ከምዘተሓተስ ርኢኻ ዶ ኢሉ ንኤልያስ ትስቢታዊ እግዚኣብሔር ክሓቲ ከሎ ኢና እግዚኣብሔር ሓያል ሓያል ኣምላኽ እግዚኣብሔር ፍሉይ ፍሉይ ኣምላኽ ኣምላኽ ኣምላኸይ ካብለካ ኣብ ቅዱስ ገረነይ ንጉሰይ ለሰግደልካ ብዘሎ ዘመነይ ግዝኣካ ኻነ ዘለዓለም ዝመስለካ ሓደ የለ ሕያዋይ ኻ ዘለዓለም ከማኻ ዝድንግጽ የለ ኣብ ቅድሚኻ ኣኽቢርካኒ ብጸጋኻ ትኸበኒ ንኽብርኻ ክዝምር ባሂሉኒ ክዕልል ክቡራት ሰማዕትና ኣገልግሎት ድም ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርኢቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ እቲ ጥዑም ዜና ዝብል ፕሮግራምና ክትከታተሉ ብኽብሪ ንዕድመኩም እግበካ ኣለኹ ኽብሪ ተዓጠነልካ ኣምልኹይ ባኺሉካ ትሽትቱ ትሽትቱ ኣምላኽ ሰማይ ኩላ ምድሪ እግበካ ኣለኹ ኽብሪ ተዓጠነልካ ኣምልኹ ባኺሉካ ትሽትቱ ትሽትቱ ኣምላኸይ ኢኻናዓይ ንጉሰይ ወይታየ ንዘላለም መሪጸካይ ኣምላኸይ ኢኻናዓይ መድሕነይ ወይታየ ንዘላለም ኣነናትካየ ንዘላለም ንዘላለም ኣነናትካየ ንዘላለም ኣነናትካየ ንዘላለም ኣነናትካየ
ንዘላለም ኣነናትካየ ንዘላለም